በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ከመይ ውዕልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኹኖ። ከምኡውን ነታረርህተ ህሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላክ ወላዲተ ቃል ኪዳነ ምሕረት ጽዮን መጸጊዒትና ዝኾነት ቅድስት ድንግል ማርያም ኣዴና ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳን እግዚአብሔር ኣምላኽና ብዛሃቦም ክብሪ ብዛሃቦም ቃል ኪዳን ከከም መዓርጎም ክብርን ምስጋናን ውዳሴን ይብጽሐዮም አሜን። ስንክሳር ትሽዓተ ዝጽለ ዝንበብ ስንክሳር በረኸት ናይ ኩሎም ቅዱሳን የካፍለና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ቶማስ ሐዋርያ ለዋ ሐዋርያ ቅዱስ ቶማስ ካብ ኢትዮጵያ ክሳብ ህንድን ባርቶስን ብዝበጽሐት ስብከቱ ብጣዕሚ ድንቂ ዝኾኑ ተኣምራት ሰርሐ። ኣሃዱ እምተኣምራቲሁ ከም ዝብሉ ኣበው ካብዚኣቶም ሎሚ ሓደ ክንምልከት ኢና። ቅዱስ ቶማስ ጎና ናብ እትበሃል ናብ ህንዲ ኣከባቢ መእተዊ ዝፈልጥ ምስ ሰኣነ ጎይታ ወሪዱ ኣበኒስ ንዝበሃል ነጋዴ ባርያ ገይሩ ሸጦ። መጀመርታ ኣብ ናይ ንጉስ መርዓ ተኣምራት ኣርእዩ ህንዲ ምስ መርዑትን ንጉሶምን ኣእመነ። ቀጺሉ ግን ጎንዶፈር ንዝበሃል ካልእ ንጉስ ቤተ መንግስቲ ስራሕ ተባሂሉ ይለኣኽ። እዚ ሐዋርያ ድማ ንንጉስ ዝሃንጸሉ ወርቅን ብሩርን ሃበኒ ኢልዎ ሃቦ። ንጉስ ዘወር ምስ በለ ግን ወእሁብ ዘንጉስ ለንጉስ ናይ ምድራዊ ንጉስ ንሰማያዊ ንጉስ ክህቦ እየ እናበለ ኩሉ ገንዘቡ ንነዳያን በተኖ። ገንዘቡ ምስ ተወድአ ኦ ንጉስ መሰረቱ ተሃኒጹ እዩ እሞ ንመንደቕ ለኣኸለይ ይብሎ። ምስ ለኣኸሉ ንሱ ግን ይምጽውቶ። ሕጂውን ኦ ንጉስ ንዚንጎ ለኣኸለይ በሎሞ ይምጽውቶ ኸዓ። መጽሓፍ ከም ዝብል ምጽዋት ንሐዋርያ ልማዱ እዩ እሞ ኣብ መጨረሽታ ግን ንጉስ ምስ መጸ ኣባዶ መሬት ነዳያን ነቲ ገንዘብ ክበልዕዎ ረኸቦም። ተበሳጭዩ ድማ ንቅዱስ ቶማስ ክቐትሎ ኢሉ ኣሰሮ። በታ ለይቲ ግን ጋዶን ሓውን ንጉስ መይቱ ሓዘን ኣብ ዝኾነ ጊዜ እዚ ቅዱስ ሐዋርያ ተንስኦ። ጋዶን ድማ ነዚ ቅዱስ ሰጊዱ ኣብ ሰማይ ንንጉስ ጎንዶፈር ዓብይ ቤት ተሃኒጽሉ ምርኣዩ ተዛረበ። ንንጉስን ሰራዊትን ድማ ኣብ ቅድሚኡ ሰጊዶም ኣመኑ። ኣጥሚቕዎም ድማ ከደ። በረኸት ቅዱስ ቶማስ ይሕደረና። ቅዱስ እስጢፋኖስ ካልእ በዚ ስም ካብ ዝጽውዑ ቅዱሳን ሊቀ ዲያቆናት ቅድም ክኸውን ከሎ ሎሚ ክነኽብሮ ቅዱስ ድማ ካልእ እስጢፋኖስ ካልኣይ ይበሃል። ክልቲኦም ቀዳመ ሰማዕት ይበሃሉ። እቲ ቀዳማይ ኣብ ዘመን ሐዋርያት ኣቐዲሙ ከም ዝተሰውአ፣ እዚ ድማ ኣብ ዘመነ ርጉም ዲዮቅልጥያኖስ ኣቐዲሙ ተሰየፈ። እዚ ቅዱስ ዝተወልደ ኣብ 300 ክፍለ ዘመን ኣከባቢ ምስ ኮነ ኣብ ውሽጢ ናይ አንጾኪያ ቤተ መንግስቲ ካብ ዝነበሩ ልዑላንን ናይ ኩናት መራሕትን ሓደ ነበረ። ብዝምድና ደረጃ ድማ ንዓብይ ቅዱስ ፋሲለደስ ወዲ ሓፍቲ እዩ። ኣብ ናይ ፋሲለደስ ቤት ካብ ምዕባዩ ዝተላዕለ ወዱ ከም ዝኾነ ኣብ ገድሊ ተጠቒሱ ኣሎ። ቅዱስ እስጢፋኖስ ካልእ ማለት መልክዕ ምስ ጽባቐ ዝተሓባበረሉ ጾሙን ጸሎትን ዝፈቱ ኣብ ኮላሲ ንነዳያን ሓያል ናይ ኩናት ሰብን ተፈታዊ ክርስቲያንን እዩ። እቲ ክፉእ ኣራዊት ኣብ ዓለም ንዝርከቡ ምእመናን ሞትን ስቃይን ክእውጅ ከሎ ኣብ ኣከባቢኡ ዝነበረ እዚ ቅዱስ እዩ። ኣብቲ ቦታ ካብ ዝነበሩ ብዙሓት ኣሽሓት ሰባት ንንጉስ ደፊሩ ዝተዛረቦ ሓደ ከማን ኣይነበረን። ቅዱስ እስጢፋኖስ ግን ንክርስቶስ ቀንአ። ካብ ማእከል ህዝቢ ድማ እናጎየ ሓሊፉ ኣብ ቅድሚ ንጉስ ኣዋጅ ዘንብብ ንዝነበረ ወተሃደር መንጢሉ ኣብ ኣደባባይ ነታ ናይ ክሕደት ደብዳቤ ቀዳዲዱ ደርበያ። ንንጉስ ድማ
ሰነፍ ዝብል ገሰጾ ክብል ገሰጾ ብጣዕሚ ዝተቆጥዐ ንጉስ ግን ነቲ ቅዱስ ሴፍ ደርብዩ ኣብ ክልተ ከፈሎ ኣካሉ ኣብ ልዕሊ መሬት ምስ ወደቐ ርእሱ ግን ኣብ ልዕሊ ኣየር ኮይና ንሰለስተ መዓልትታት ትንቢት ተዛረበት ነቲ ኣጨናቂ ናይ መከራ ዘመን ድማ ኣፍ ደገ ከፋቲ ቅዱስ እስጢፋኖስ ካልእ ኮነ በረኸቱ ይሕደረና ቅዱስ አትናስዮስ ብፁዕ እዚ ቅዱስ ኣቦ ድማ በዓል ኣደናቂ ታሪክ እዩ ዜና ህይወቱ ክስማዕ ጣዕመ ነፍሲ እዩ ዝዕድል ተወሊዱ ዝዓበየላ ሶርያ ብምናኒኡ ዝፍለጥ ቅዱስ አትናስዮስ ህይወቱ ብጽሞና ዝተመልአ ነበረ ኣብ ገዳም ኣትዩ ድማ በዓቲ ፈልዩ ሰብነቱ ንእግዚኣብሔር ኣግዝኣ ኣብቲ ዘመን ናይ አንጾኪያ ፓትርያርክ ዓሪፉ ነበረሞ ነታ መንበር ዝግባእ ሰብ ንምድላይ ናብ በረኻ ዘሩ ነገር ግን ካብ ቅዱስ አትናስዮስ ዝሓሸ ሰብ ኣይረኸቡን ንሱ ንመጻሕፍቲ ጠንቂቑ ዝፈልጥ ንኣባጊዕኡ ድማ ዝርህርህ ሕያዋይ ጓሳ እዩ እሞ ሒዞሞ ናብ ከተማ መጹ ብባህሊ ሃገሮም መሰረት ሊቀ ጳጳሳት ዝሽወም ናይ ኩሎም ኣህጉረ ስብከት ጳጳሳት ኣብ ዘለውሉ እዩ እሞ ተጸበዩ ኩሉ ተረኺቡ ኣብ ሶርያ ናይ ሰልቅ ጳጳስ ዝነበረ ኣባ እልመፍርያን ግን ደንጎየ ን50 መዓልታት ተጸበዮም ንኣባ አትናስዮስ ፓትርያርክ ዘአንጾኪያ ኢሎም ሸይሞሞ ተፈላለዩ ኣብ 51 መዓልቲ ኣባ እልመፍርያን ምስ በጽሐ በዓለ ሽመቱ ምውድኡ ምስ ነገርዎ ተቆጥዐ ኣነ ኣብ ዘየለኽሉ ዝተሾመ ኣይሰርሕን እሞ ንአትናስዮስ ፓትርያርክ ኢሉ ዝጽውዕ ኩሉ ዝተወገዘ ይኹን ኢሉ ናብ ሰልቅ ተመልሰ ቅዱስ አትናስዮስ እዚ ነገር ምስ ሰምዐ ፈጺሙ ሓዘነ ኣቐዲሞም እውን ኣገዲዶሞ እምበር ንሱ ሽሞት ደልዩ ኣይመፀን ልክዕ ኣብዚ ዘመን ከም እንምልከቶ እዚ ቅዱስ መሊሱ ምውጋዝ ይከኣል እዩ ንዑ ድማ ብስልጣን ይበልጾ እዩ እዚ ቅዱስ ግን ንግሊ ክብሩ ክብል ቤተ ክርስቲያንን ምእመናንን ክከፋፈሉ ምርኣይ ኣይደለየን ንወዲ መዝሙሩ ጸውዖ እሞ ወደይ እሺ በለኒ ነፍሰይ ክትምርቐካ እያ ኣነ ንሓደ ዓመት መገዲ ስለ ዝወፅእ ንስኻ ኣብ ክንዳይ ኣዝዝ እሰር ፍታሕ ህዝቢ እንተሓቲቶሙኻ ናብ ገዳም ከይዱ በሎም ኢልዎ ካብ መንበረ ጵጵስንኡ ወፀ ብጣዕሚ ዝኣረገ ናይ በረኻ ልብሱ ለቢሱ ንሓደ መዓልቲ ብእግሩ ተጓዒዙ ኣብ ውሽጢ ሰልቅ በጽሐ ናብ ኣባ እልመፍርያን ኣትዩ ድማ ኣብ ቅድሚኡ ሰገደ ኣቦዬ ነዳይ እየሞ ኣጸጋዓኒ ኢሉ ለመኖ ኣባ እልመፍርያን ግን ምስቶም መነኮሳት ክነብር ፈቐደሉ ቅዱስ አትናስዮስ ፓትርያርክ ክኸውን ከሎ መዓንጥኡ ተዓጢቑ ከገልግል ኣተወ ማይ ይቐድሕ ባኒ ይስንክት ቤት ይጸርግ ሽንቲ ቤት የጸሪ እግሪ መነኮሳት ይሓጽብ በዚ ኩሉ ረሃጹ እንዳጠብጠበ ናብ ሰውነቱ ይወርድ ነበረ ኣቦታት ትግሃቱን ትሕትንኡን ምስ ረኣዩ ንዲቁና ኣሕፀይዎ እቲ ጳጳስ ድማ ጸዊዑ ዲቁናዶ ክሸመካ እንተበሎ ፓትርያርክ ቅዱስ አትናስዮስ አልቀሰ እንታይ እዩ እንተበሎ ኣቦይ ብነውሪ ተተሒዙለይ እዩ እምበር ዲቁናስ ኣለኒ በሎ ሕጂ ድማ ን7 ኣዋርሕ ብዲቁና ኣገልግሎት ጸኒሑ ቅሽና ተሾም እንተበልዎ ከምቲ ዝቐደመ እናኣልቀሰ መለሰሎም ልክዕ ኣብ ዓመቱ ግን ንሓንቲ ሃገር ስብከት ጳጳስ ክገብርዎ ኣብ ዕለተ ሰንበት ተኣከቡ ቅዱስ አትናስዮስ ክገድፍዎ እናኣልቀሰ ለመኖም ነዚ ሽመት ትግባእ ኢኻ ኢሎም ምስ ኣገደድዎ ግን ምስጢር ክነግረኩም ኢሉ ፓትርያርክ አትናስዮስ ዝብለኩም እኮ ኣነ እየ በሎም ዝሰምዖ ነገር ምእማን ዝኣበዮ ኣባ እልመፍርያን ሰንቢዱ ብግንባሩ ኣብ ልዕሊ መሬት ወደቐ እንዳተከባለለ ድማ ኣልቀሰ ወይለይ ንዓይ ንጎይታይ ንአትናስዮስ ከም ኣገልጋሊ ዝኣዘዝኩ እናበለ ድማ ተማህለለ
ኣብቲ ኣከባቢ ዝነበሩ ጳጳሳት ካህናት መነኮሳትን ምእመናንን ድማ ካብ ናይ ቅዱስ ኣትናስዮስ ናይ ትሕትና ስራሕ ዝተላዕለ ፈጺሞም ኣደነቑ። መንበረ ጵጵስና ኣምጺኦም እናዘመሩ ተሸኪሞሞ ዞሩ። ቅዳሴ ቀዲሱ ድማ ስጋኡን ደሙን ኣቀቢልዎም ዓብይ ደስታ ኾነ። ንጽባሒቱ ድማ እዚ ቅዱስ ኣብ ልዕሊ ጽብቕቲ በቕሊ ኣቐሚጦም ኣባ እልመፍርያን ብእግሩ ብናቱ ፍቓድ እናተጓዓዘ ብዓብይ ዝማሬ ኣንጾኪያ በጽሑ። ኣብኡ ድማ ዓብይ ናይ ሓድነት በዓል ተኸብረ። ዓብይ ጓሳ ቅዱስ ኣትናስዮስ እንሆ በዚ መገዲ ቤተ ክርስቲያን ኣብ ክልተ ካብ ምክፋል ሓድነት እዚ ቅዱስ እናተጋደለ ነቢሩ በዛ መዓልቲ ዓረፈ። በረኸቱ ይሕደረና። ርህሩህ ኣምላኽና ከምዚ ናባጊዕኡ ዝርህርህ ጓሳ ኣይኽልአና። ኣሜን። ካብ ሃዋርያት ካብ ሰማዕታቱ ካብ ለዋህ ፓትርያርክ ድማ ጸጋ በረኸትን ይኽፈለና። ኣሜን። ጥቅምቲ 9 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ቶማስ ሃዋርያ፣ ቅዱስ እስጢፋኖስ ካልእ ሰማዕት፣ ቅዱስ አትናስዮስ ብፁዕ፣ ቅዱስ ስምዖን ሰማዕት፣ ቅዱስ ሊዋርዮስ ሊቀ ጳጳሳት፣ ቅዱስ ባስልዮስ ዘቂሳርያ፣ ቅዱስ ቄርሎስ ሊቀ ጳጳሳት፣ አቡነ መዝገበ ሥላሴ ጻድቅ ኢትዮጵያዊ፣ አጼ ዳዊት ጻድቅ ንጉሰ ኢትዮጵያ ግማደ መስቀል ዘምጽኡ ነቲ መጓሰ ኣርአያ እናኾንኩምዎ እምበር ካብተን ማሕበራት ከም ጎይተት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ቀዳማይ ጴጥሮስ ምዕራፍ 5 ፍቕዲ 3 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ፍቕሪ ቅዱሳን ኣብ ልቡ ይዕንብብ። አሜን። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይታረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን።